ብህዝባዊ ግንባር ንዲሞክራስን ፍትሕን ኤምባሲ ሪፓብሊክ ደቡብ ኣፍሪቃ ኣብ ኤርትራ ንዝተወደበ ቀዳማይ ህዝባዊ ኣስተምህሮ ፌስቲቫል ኤርትራን ሪፓብሊክ ደቡብ ኣፍሪቃን ትማሊ 6 ለካቲት ኣብ ኣዳራሽ ምምሕዳር ዞባ ማእከል ተኻይዱ። ኣብቲ ሚኒስተራትን ካልኦት ሰበ ስልጣን መንግስትን ግንባርን ኣምባሳደራትን ዕዱማት ኣጋይሽን ዝተረኽብሉ ኣስተምህሮ፣ ሪፓብሊክ ደቡብ ኣፍሪቃ ካብ 1994 ክሳብ 2014 ኣብ ህንጸት ሃገር ዘመዝገበቶ ገስጋስን ዘጋጠማ ብድሆታትን ዝምልከት ሰፊሕ መብርሂ ተዋሂቡ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ ዘስምዖ መኽፈቲ ቃል፣ ሪፓብሊክ ደቡብ ኣፍሪቃ ንዓሌታዊ ኣድልዎ ብጽኑዕ ተቓሊሳ፣ ኣብ ህንጸት ሃገር ኣመዝጊባቶ ዘላ ምዕባለ ንምብጻሕ ሓያሎ ብድሆታት ከም ዝሰገረት፣ እዚ ድማ ንሃገራት ኣፍሪቃ ዓብን ኣገዳስን ተመክሮን ትምህርትን ከም ዝኾነ ገሊጹ። ኣቶ የማነ ኣስዒቡ፣ ኣብ ሪፓብሊክ ደቡብ ኣፍሪቃ ማሕበረ ቁጠባዊ ኩነታት ህዝባ ንምምላሽ ብዘካየደቶ ሓያል ቃልሲ፣ ሎሚ ምስተን ብኢንዱስትሪ ዝማዕበላ ሃገራት ተሰሪዓ፣ ኣብ ምምላሽ ፖለቲካዊ፣ ማሕበራውን ቁጠባውን ሕቶታት ዜጋታት ከም ዝበቕዐት ብምሕባር፣ ኤርትራ እውን በዚ ጎደና እዚ ትጓዓዝ ምህላዋ ብሰፊሑ ኣብሪሁ። ኣምባሳደር ሪፓብሊክ ደቡብ ኣፍሪቃ ኣብ ኤርትራ ፕሮፌሰር ኢቕባል ጅዝባህ ብወገኑ፣ እቲ ፌስቲቫልን ኣስተምህሮን ኤርትራን ደቡብ ኣፍሪቃን ብተመሳሳሊ መንገዲ ዝሓልፋ ዘለዋ ሃገራት ብምዃነን፣ ዝምድናታተን ኣብ ምሕያልን ተመክሮ ኣብ ምልውዋጥን ሓጋዚ ምዃኑ ሓቢሩ። ኣማኻሪ ፕረዚደንት ጃኮብ ዙማ ኣብ ሃገራዊ ድሕነት ዝነበረ ኣምባሳደር ወሊለ ንላፖ፣ ንዳግመ ህንጻዊ ጉዕዞ ሃገሩን ዝተሰግሩ ብድሆታትን ኣመልኪቱ ኣብ ዝሃቦ ኣስተምህሮ፣ ኤርትራን ሪፓብሊክ ደቡብ ኣፍሪቃን ኣብ ህንጸት ሃገር ዘሕልፍኦ ዘለዋ ብድሆታት ተመሳሳልነት ከም ዘለዎ ጠቒሱ፣ ንተመክሮ ሃገሩን ተበጺሑ ዘሎ ደረጃ ምዕባለን ኣብሪሁ። ኣምባሳደር ንላፖ ቀጺሉ፣ ሪፓብሊክ ደቡብ ኣፍሪቃ ንዘለዋ ብዙሕነት ከም ጸጋ ብምውሳድ፣ ኣብ ታሪኽ፣ ባህልን ሃይማኖትን ዘሎ ፍልልያት ወጊድ ኢላ፣ ንኹሉ ህዝባ ኣብ ሓደ ዕላማ ንምስማር ብዘካየደቶ ሓያል ቃልሲ፣ ኣብ ምርግጋጽ ረብሓ ዜጋታት ዝተመርኮሰ ቁጠባዊ ዕብየት ብምምጻእ፣ ናጽነትን ዲሞክራስን ክትጎናጸፍን ኣብ ምምሕያሽ መነባብሮ ህዝባ ለውጢ ከተመዝግብን ከም ዝኸኣለት ብምምልካት፣ ኤርትራ ከም ናይ ደቡብ ኣፍሪቃ ቃልስን ብድሆታትን ተሕልፍ ስለ ዘላ፣ በዚ ሒዛቶ ዘላ ቅኑዕ ጉዕዞ ብጽኑዕ ሓድነት ህዝባ ከም እትዕወት ዘጠራጥር ከም ዘየለ ኣረጋጊጹ። ሚኒስትሪ ሕርሻ ብ5ን 6ን ለካቲት ኣብ ኣስመራ ኣብ ዘቃንዖ ኣኼባ ዓመታዊ ገምጋም ስራሕ ብምክያድ ሓድሽ ውጥን ስራሕ ኣጽዲቑ። ኣብቲ ዓመታዊ ጸብጻብ 2014 ውጥን ስራሕ 2015 በብክፍሉን በብዞብኡን ዝቐረበሉ ኣኼባ፣ ውሕስነት መግቢ ሰብን ጥሪትን ንምርግጋጽ ዝተኻየዱ መደባትን ውጽኢቶምን፣ ሕርሻዊ ጽላት ንምምዕባል ዝሰላሰል ዘሎ ንጥፈታት ምርምርን መጽናዕትን በጺሕዎ ዘሎ ደረጃ፣ ምዝርጋሕ ኣዝርእቲ፣ ምክትታልን ምክልኻልን ባልዓት፣ ምቁጽጻር ካብ ወጻኢ ዝኣትዉ ኣዝርእትን ጸረ ባልዓትን፣ ጸረ ባልዕ ናይ ምውጋን ንጥፈታት፣ ምቁጽጻር ባህርያዊ ሃብቲ፣ ክትትል ጥዕና እንስሳ፣ ከምኡውን ቀረብ ሕርሻዊ ንጥረ ነገራት ብዝምልከት ብሰፊሑ ተዘትዩ። ንዝተኻየደ ሕርሻዊ ንጥፈታት ብዝምልከት ኣብ ዝቐረበ ጸብጻብ ድማ፣ ኩነታት ዝናብ፣ ዝተዘርአ ስፍሓት መሬትን ዝተረኽበ እቶትን፣ ገምጋም ምፍራይ ስትራቴጂካውያን ኣዝርእቲ፣ ምዕቃብ ሓመድን ልምዓት መስኖን፣ ምህናጽ ትሕተ ቅርጺ ከዘንቲ ማይ፣ ተርእዮ ባልዓትን ናይ ምክልኻል መስርሕን፣ ኩነታት መጋሃጫ፣ ንጥፈታት ምግራብ ብመንጽር ናይ ምጽዳቕ ተኽእሎኡ፣ ብመደብ ናብራ ዕብየት ዝሰላሰል ዘሎ ስራሓትን ውጽኢቱን፣ ሓለዋ ኣግራብን እንስሳ ዘገዳምን ብዝምልከት ዝርዝራዊ ሓበሬታ ተዋሂቡ። ብተወሳኺ፣ ኣብ ምምዕባል ዓቕሚ ሰብ ከምኡውን ምዝርጋሕ ሓበሬታን ጎስጓስን ዝተሰላሰሉ ንጥፈታት፣ ተርእዮ ሕማማት እንስሳታትን ኣትክልትን ንምልላይን ብቕዓት ኣዝርእትን ውጽኢት ሕርሻ ዝኾነ ዕሹግ ምግብን ንምርግጋጽ ኣብ ላቦራቶሪ ዝተኻየዱ ምርምራዊ ስራሓት ዘብርህ ጸብጻብ ብዝምልከቶም ሓለፍቲ ቀሪቡ። ተሳተፍቲ ኣብ መወዳእታ፣ ዓቕሚ ሰብ ብዓይነትን ብዝሕን ንምዕባይ ልዑል ግምት ተዋሂቡ ክስራሓሉ፣ ንጥፈታት ምውጋን መዓልቱ ዘእከለ ጸረ ባልዕ መድሃኒታት ክሕይል፣ ዝተመረዘ በለስ ኣብ ጥሪት ዘውርዶ ዘሎ ጉድኣት ንምግታእ ጻዕርታት ክድንፍዕ፣ ካብ ሱዳን ብፍኑው ዝኣተዋ ደርሁ ከምኡውን ዝተፈላለዩ ኣዝርእትን ሕርሻዊ መድሃኒታትን ኣቓልቦ ተገይሩሎም ኣብ ምቁጽጻሮም ውህደት ዝምልከቶም ኣካላት ክህሉን ዝብሉን ካልኦትን ርእይቶታት ሂቦም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ መዕጸዊ ቃል፣ ዝቐረበ ጸብጻብ ህሉው ንጥፈታት ሕርሻ ሃገር ንምግምጋም ኣገዳሲ ምንባሩ ጠቒሱ፣ ኣብ መጻኢ ዝካየዱ ገምጋማት ውርጹጽነትን ምንጽጻርን ዘለዎም ክኾኑ ኣዘኻኺሩ። ኣስዒቡ ሚኒስተር ኣረፋይነ፣ ምዕቃብ ማይን ሓመድን ከምኡውን ምህናጽ ከዘንቲ ማይ ትሕተ ቅርጺ ኣብ ሕርሻዊ ህይወት ሓንቲ ሃገር ኣገደስቲ ስለ ዝኾኑ፣ መንግስቲ ከም ወትሩ ቀዳምነት ሂቡ ይሰርሓሎም ከም ዘሎን ኮማዊ ተሳትፎ ክሕይል ትጽቢት ከም ዝግበርን ጠቒሱ፣ ሓረስቶት ጎኒ ጎኒ ሕርሻዊ ንጥፈታቶም መግቢ እንስሳን ምንጪ ተተካኢ ጸዓትን ኣቓልቦ ክገብሩሉ፣ ከምኡውን ክኢላታት ንዘጋጥሙ ጸገማትን ብድሆታትን ንምብዳህ ልዑል ጻዕርን ተባላሕትነትን ከካይዱ ተላብዩ። በዓል ስልጣን ኣግራብን እንስሳ ዘገዳምን ክበርስ ዝጸንሐ መበቆላዊ ኣግራብን ሓደጋ ምጽናት ዘንጸላለዎ ብርቂ እንስሳታት ዘገዳምን ንምዕቃብን ንምስሳንን ብዝሓንጸጾ መደብ መሰረት ዘተባብዕ ንጥፈታት ከም ዝዓመመ ብ4 ለካቲት ኣብ ዘቃንዖ ኣኼባ ገሊጹ። ኣብቲ ኣኼባ ብመሰረት ዝቐረበ ጸብጻብ፣ ኣግራብ ንምዕቃብ ኮም ተማሃሮን ዝተፈላለዩ ክፋላት ሕብረተሰብን ብዝተሳተፍዎ ወፈራታት ዓሰርተታት ኣሽሓት ኣግራብ ከም እተተኽለ፣ ኣብዚ ዓመት እዚ ድማ ኣብ 35 መደበራት ፈልሲ ልዕሊ 5.5 ሚልዮን ፈልስታት ንምፍላስ መደብ ተታሒዙ ከም ዘሎ ክፍለጥ እንከሎ፣ ኣብ ልዕሊ ዓበይቲ ኣግራብ ዘብርሱ ዘይሓላፍነታውያን ሰባት ዝብየን መቕጻዕቲ ፈኲስ ብምዃኑ ዳግመ ግምት ክግበረሉ መተሓሳሰቢ ቀሪቡ። ብዙሕነትን ብዝሕን ሃብቲ እንስሳ ዘገዳም ሃገርና ንምፍላጥ መጽናዕትታት ከም እተኻየደ ዝሓበረ እቲ ጸብጻብ፣ እቲ በዓል ስልጣን ኣብ ኤርትራ ጥራይ ንዝርከቡ ኣድጊ በረኻን ካልኦትን ግቡእ ዕቃበ ክግበረሎም፣ ከምኡውን ኣብ ሕዛእቲ ሓራምዝ ዘሎ ጸገም ምንጪ ዝስተ ማይ ንምፍታሕን ኣብ ልዕሊኦም ዝግበር ሃድን ንምግታእን ኣበርቲዑ ይሰርሕ ከም ዘሎ ኣነጺሩ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ መደረ፣ ተፈጥሮኣዊ ጸጋታት ኣግራብን እንስሳ ዘገዳምን ንምዕቃብ ብቐንዱ ንቕሓት ሕብረተሰብ ኣብ ምዕባይ ዘተኮረ ጻዕርታት ይካየድ ከም ዘሎ ጠቒሱ፣ ኣብ ኣብያተ ትምህርቲ ዝቖማ ዘለዋ ክለባት ሓምላይ ልምዓት ተማሃሮ ብዝለዓለ ዝነጥፋሉ መንገዲ ንምፍጣር ይስራሓሉ ምህላዉ ኣብሪሁ። ሚኒስተር ኣረፋይነ ወሲኹ፣ ወፍሪ ስርሓት መጎጎ ኣድሓነት ኣብ ሓጺር እዋን ኣብ መላእ ሃገር ክዝርጋሕን ነፍሲ ወከፍ ስድራ ቤት ንጸዓት ዘገልግላ ኣብ ኣፍ ደገ ቤታ ሓሓሙሽተ ኣግራብ ክትተክልን ኣዘኻኺሩ። ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ብወገኑ፣ ኣብ ሃገርና ብብዝሒ ዝረአ ዘሎ ገረብ ተምሪ ሙሳ ብግቡእ ተጸኒዑ ከም መተካእታ ጸዓት ኮይኑ ከመሓደር ከም ዝግባእን ዕደላ ኣተሓሕዛ መሬት ብመንጽር እቶት ብዕቱብ ክስራሓሉን ተላብዩ። ኣብ መወዳእታ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ፣ ኣብ ልምዓት ኣግራብ፣ ምምስራት ኮማውን ሃገራውን ሕዛእትታት፣ ከምኡውን ምቁጽጻር እንስሳት ዘገዳም ዝተኻየደ ንጥፈታት ህጡር ክራማት ተደሚርዎ፣ ንመጻኢ ከስርሕ ዝኽእል መደባት ኣብ ምስኣል ሓጋዚ ምንባሩ ብምሕባር፣ ዝተፈላለየ ኣግራብ ኣብ ምፍላስን ምትካልን፣ ምትእትታው ኣርቃይ፣ መጽናዕታዊ ፈተነ ኣውሊዕን ጽሕድን፣ ከምኡውን ኣብ ዘርእታት ኣድጊ በረኻን ጤለበዱን መጽናዕቲ ከም እተኻየደን ብዝሰፍሐ ክቕጽል ምዃኑን ኣረዲኡ። ካብ ኩለን ሃገራውያን ውዳቤታት ዝቖመ ባይቶ ፌስቲቫል ኤርትራ ኣብ ጀርመን ብልጫታቱ ብምዕቃብን ሕጽረታቱ ብምውጋድን ኣብ ዝውደብ ሃገራዊ ምትእኽኻባት ሓቀኛ ምስሊ ኤርትራን ህዝባን ንምንጽብራቕ ኣበርቲዑ ንኽሰርሕ ዘኽእል ኣገባብን ኣወዳድባን ብምትእትታው ንስራሕ ከም እተበገሰ ሓቢሩ። እቲ ባይቶ ነዚ ዝገለጸ ብ31 ጥሪ ኣብ ከተማ ማንሃይም ኣብ ዘቃንዖ ኣኼባ እዩ። ተሳተፍቲ ኤርትራዊ ፌስቲቫል ኣብ ኩለን ኤርትራውያን ዝነብሩለን ሃገራት ንኤርትራዊ መንነት ዝኹልዕ፣ ኣብ ወጻኢ ዝተወልዱን ዝዓበዩን ዜጋታት ምስ ባህሎምን ህዝቦምን ዝላለዩሉ፣ ሃገራዊ ሓድነት ብዝሕይለሉ፣ ከምኡውን ዜጋታት እዋናዊ ሓበሬታ ብዝረኽብሉን መደባት መኸተ ብዝድንፍዓሉን ኣገባብ ብድምቀት ንኽበዓልን ዝካየድ ንጥፈታት ብዝለዓለ ክስርሓሉ ከም ዝግባእ ኣስሚሮምሉ። በዚ ድማ ናይ ሎሚ ዓመት ፌስቲቫል ኣብ ልዕሊ እቲ ብባይቶ ደረጃ ክስርሓሉ ዝጸንሐ፣ ምስ ፈጻሚት ሽማግለ ተወሃሂዶም ዝነጥፉ መንእሰያትን ክኢላታትን ዝዋስእሉ ሰፊሕ ባይታ ክፍጠር ድሕሪ ምርድዳእ፣ ኣብ ዕላማን ተልእኾን ፌስቲቫል ሓበራዊ መረዳእታ ብምስራጽ፣ ነፍሲ ወከፍ ሓይሊ ዕማም ዓውደ ዘተ ብምክያድን መደባት ስራሕ ብምንጻርን ምክፋል ስራሕ ከም እተገብረ ካብቲ ቦታ ዝበጽሓና ሓበሬታ ኣመልኪቱ። ባይቶ ፌስቲቫል ኤርትራ ኣብ ጀርመን ኣብ መወዳእታ ናይ 2015 ፌስቲቫል ኤርትራውያን ካብ 3 ክሳብ 5 ሓምለ ክካየድ ምዃኑ ብምሕባር፣ ኩሎም ኣባላት ህዝባውያን ውዳቤታትን ተቐማጦ ጀርመን ብሓፈሻን ግዜኦም፣ ኣእምሮኦምን ጉልበቶምን ከበርክቱ ጸዊዑ። መንእሰያት ብቑዕ ፍልጠትን ሞያን ዓጢቖም መጻኢኦም ንምጥጣሕን ኣብ ዳግመ ህንጻ ሃገር ኣበርክቶኦም ከዕዝዙን ብዝግበር ዘሎ ወፍሪ፣ ኣብ ዞባ ዓንሰባ 287 መንእሰያት ዝተፈላለየ ስልጠናታት ቀሲሞም። እቶም መንእሰያት 187 ኣባላት ሃማመተኤ ንኡስ ዞባ ከረን ብቐዳማይ ረድኤትን ስነ ጽባቐ ጸጉሪ ርእስን፣ 100 ኣባላት ንኡሳን ዞባታት ድማ ብመባእታዊ ትምህርቲ ኮምፒውተር እዮም ሰልጢኖም። ብ29 ጥሪን 5 ለካቲትን ኣብ ዝተኻየደ ስነ ስርዓት ምምራቕ፣ ሓላፊ ሃማመተኤ ዞባ ዓንሰባ መንእሰይ ኣዛዚ በረኸትኣብ ኣብ ዘስምዖ ቃል፣ መንእሰያት ኣብ ዝተዋፈሩሉ ዓውዲ ኣፍራይነቶም ክብ ኢሉ ንህዝብን መንግስትን ዝህብዎ ኣገልግሎት ንኽብርኽ ብዝለዓለ ይስርሓሉ ከም ዘሎ ጠቒሱ፣ ንመንእሰያት ዝወሃብ ስልጠናታት ኪንዮ ኣብ ዕቤት ስራሕ ኣብ ህይወት ሰልጠንቲ እወታዊ ለውጢ የመዝግብ ከም ዘሎ ገሊጹ። ሓላፊ ሃማመተኤ ኣብ ንኡስ ዞባ ከረን መንእሰይ መለስ ወልደገርጊስ ብወገኑ፣ ኣብ መላእ ሃገር ዝካየድ ዘሎ ኩሉ መዳያዊ ህንጸት ቀንዲ ተዋሳእቱን ተጠቀምቱን መንእሰያት ብምዃኖም፣ ብቑዕ ሞያ ክቐስሙ ከም ዘድልዮም ብምግንዛብ፣ ንዝወሃቦም ዘሎ ስልጠናታት ብትኩርነት ክስዕብዎን ክጥቀምሉን ኣዘኻኺሩ። ወኪል ሰልጠንቲ ድማ ንዝተዋህቦም ስልጠና ብግብራዊ ስራሕ ንምምዕባልን ገስጋስ ሃገራዊ መደባት ህንጸት ንምድራኽን ከም ዝጽዕሩ ኣረጋጊጻ። ኤርትራውያን ኣትለታት ዘርእሰናይ ታደሰን ናዝሬት ወልዱን ዕዉታት ናይቲ ብምኽንያት ጽምብል ብሩራዊ ኢዮቤልዩ ስርሒት ፈንቅል ሎሚ ኣብ ሰዓታት ቅድሚ ቀትሪ ኣብ ወደባዊት ከተማ ባጽዕ ዝተኻየደ ዞባዊ ውድድር ፍርቂ ማራቶን ኮይኖም። ኣብዚ ብሃገራዊ ፈደረሽን ኣትሌቲክስ ኤርትራ ዝተወደበን ኣትሌታት ሃገራውያን ጋንታታት ኤርትራ፣ ኬንያ፣ ሩዋንዳ፣ ሱዳን፣ ኡጋንዳ ከምኡውን ዞባውያን ጋንታታት ሃገርና ዝተሳተፎ 21 ኪሎ ሜትር ዝሸፈነ ውድድር ደቂ ተባዕትዮ ኣትሌት ዘርእሰናይ ታደሰ ብ1 ሰዓት 1 ደቂቕን 37 ካልኢትን ቀዳማይ ኮይኑ ክዕወት እንከሎ፣ ኣትሌት ህዝቅኤል ተወልደ ካብ ጋንታ ደንደን ናይ ሚኒስትሪ ምክልኻል ካልኣይ፣ ኣትሌት ግርማይ ገብረስላሴ ካብ ጋንታ ዞባ ደቡብ ድማ ሳልሳይ ብምዃን ኣብ መድረኽ ዕዉታት ደይቦም። 10 ኪሎ ሜትር ኣብ ዝሸፈነ ናይ ደቂ ኣንስትዮ ውድድር ድማ ኣትሌት ናዝሬት ወልዱ ካብ ዞባ ማእከል ብ34 ደቂቕን 28 ካልኢትን ቀዳመይቲ፣ ኣትሌት ሕብረት ደበሳይን ኣትሌት ነቢያት ኣብርሃምን ካብ ጋንታ ዞባ ደቡብ ድማ ካልኣይን ሳልሳይን ብምዃን ዕዉታት ውድድር ጽምብል ብሩራዊ ኢዮቤልዩ ስርሒት ፈንቅል ኮይነን። ኣብ ውድድር ፍርቂ ማራቶን ተመዝጊቡ ዘሎ ዓለማዊ ክብረ ወሰን ብኦሎምፒካዊ ኣትሌት ዘርእሰናይ ታደሰ ከም ዝውነን ይፍለጥ።